ኩልኹም ኣብ ዝቐንኹሞ ኣብ ኩሉ ኩርናዓት ዓለም ኮንኩም ኣብ ውሽጢ ሃገር ኮንኩም እውን ጾም 40 ከመይ ሓሊፉ? ጽቡቕ ሓሊፉ ክኸውን ዘጠራጥር ነገር የለን። ሓቂ ምሽ? ተወሳኺ እውን ዘለናዮ እውን ኣመንቲ ምስልምና ኣብ ጾም እዮም ዝርከቡ። ንኣመንቲ ምስልምና እውን ሮመዳን ከሪም ክንብል ንፈቱ። ከምዚ ዝሓመመ ሒዘ ስለ ዝኸድኩሲ ንዓይ ድርብ ዓወት እዩ ኮይኑኒ። በቲ ብስራሕ ተዓዊተ፣ ናይ ብሓቂ። በቲ ከዓ ብኡ እሞ እንድዒ ህዝቢ ኤርትራ ከዓ ሳላ ዝመረቐኒ እየ ከምዚ ደረጃ በፂሐ እሞ ብጣዕሚ እየ ደመስግነኩም ህዝበይ። ናይ ብሓቂ ጽቡቕ እዩ ማዕረይ። ከመይ ነይሩ እቲ ምቅርራብ? ብጣዕሚ ጽቡቕ። ካልኣይቲ እያ ኣላ ማለት እዩ። እቲ ኣልማዝ ሽማ በዚ ኣጋጣሚ ክገልጻ ደሊ። እሳ ቅድሜት ክትገብር ሓሲባ ማለት መዓልታት ሓዊስና። ዘመደ እያ ኸ ሓፍቲ እያ ማለት እዩ። ኦኬ። ርሕቕቲ ኣይኮነትን። ኣልማዝ እንታይ ደኣ ከምዚኣ መዓልቲ ክትገብራ ሓሲብኪ ኢለያ። እወ እንታይ ደኣ ብሓንሳእ ንግበሮ ተባሂልና። ንሳ እዚ ሓድሽ ዓመት ገሊኣ ክትገብር ሓሲባ። እሞ እንታይ ደኣ ንኺድ ተባሂልና። ናታ ድሉው ክዳውንቲ ነይርዋ፣ ናተይ ከኣ ድሉው ክዳውንቲ ነይሩ ማለት እዩ። ነናህና ክዳን ሒዝና ብጣዕሚ ጽቡቕ። ከምዚ ኩሉ ሰብ ምሽ ኳዕ ተበገስክን ጥራይ።